በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ ደቂስና እንትስእ ዝገበረ መድኃኔዓለም ክርስቶስ ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረሬት ተሊና ቅድስተ ቅዱሳን ንጽህተ ንጽሃን ወላዲተ ኣምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ክብርን ምስጋናን ውዳሴን ንዘለዓለም ንዓ ይኹን። ከምኡውን ንኹሎም ቅዱሳና ከከም ማዕርጎም እግዚአብሔር ኣምላኽና ብዝሃቦም ጸጋ ብዝሃቦም ጥበብ ብዝሃቦም ቃል ኪዳን ክብርን ምስጋናን ንዘለዓለም ንዖም ይኹን ኣሜን። 12 ሕዳር ዝጽለ ዝንበብ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ኩሎም ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ሚካኤል ሊቀ መላእክት ጸሎትን በረኸትን ኣማላድነትን ሓለዋን ናይ ቅዱስ ሚካኤል ምስኩላትና ይውዓል። ሕዳር 12 በዛ መዓልቲ እዚኣ ናይ ሊቀ መላእክትን ርእሲ ኩሎም ሰራዊት ሰማይን ዝኾነ ክቡር መልአኽ ቅዱስ ሚካኤል ዝዝከረሉ በዓል እዩ። እዚ ቅዱስ መልአኽ እዚ ኣብ ጥንተ ተፈጥሮኡ ኣብ እዮር ሃይላት ኣብ ልዕሊ ዝተባሃሉ ነገደ መላእክቲ ተሸይሙ ነበረ። ሳጥናኤል ምስ ክሓደ ግን እግዚአብሔር ብዝፈለጦ ከምኡውን ብትሕትናኡን ለውሃቱን ኣብ ልዕሊ ኩሎም 99 ነገደ መላእክት ተሾመ። እዚ መዓልቲ እዚ በዓለ ሲሞቱ እንዝክረሉ መዓልቲ እዩ። እዚ ቅዱስ መልአኽ ኣብ ብሉይ ኪዳን ኣብ መከራ ንዝነበሩ ቅዱሳን ኩሎም ሞጎስ ረዳእን ኣድሓንን ስለ ዝኾኖም መጋበይ ብሉይ ተባሃለ። ንእስራኤል ዘስጋ እውን ን40 ዘመን ኣብ በረኻ መሪሕዎምን መጊብዎምን እዩ። ብፍላይ ድማ ንሙሴ ተኪኡ ንህዝቢ እስራኤል ብምምራሕ ናብ ከነዓን ንዘእተዎም ንቅዱስ ኢያሱ ነቢ ዝገበረሉ ተራድኦ በዚ መዓልቲ ይዝከር። ኣብ ኣከባቢ ኢያሪኮ ቅዱስ ሚካኤል ንዝተመዘዘ ሰይፉ ሒዙ ብግርማ ንኢያሱ ተራእዮ። ኢያሱ ድማ ናብኡ ቀሪቡ ንስኻ ካብ ወገንና ዲኻ ወይስ ካብ ጸላእትና እንትብል ክብል ሓተቶ። ቅዱስ ሚካኤል ድማ መሊሱ ንኽረድአካ እንሆ ናይ ሰራዊት ሓለቓ ኮይነ ተሸይመ መጺእ ኣለኹ። በዛ መዓልቲ እዚኣ ንኣማሌቅ ኣብ ኢድካ ክእትዎም እየ፣ ኣብ ልዕሊ ሃገር ኢያሪኮ ድማ ከንግሰካ እየ በሎ። ኣብቲ ጊዜ ዓብይ ነቢ ቅዱስ ኢያሱ ብግንባሩ ተደፊኡ ንሊቀ መላእክት ቅዱስ ሚካኤል ሰገደሉ። ቅዱስ መልአኽ ድማ ፍታሕ ቶታነ ኣሳእኒከ እምእገሪከ እስመ ምድር እንተ ትከይዳ ቅድስቲ እቲ ዝረገጽካያ ምድሪ ዝተቐደሰት እያ እሞ ንጫማኻ ካብ እግርካ ኣውፅእ በሎ። ሊቀ መላእክት ቅዱስ ሚካኤል ምስ ኢያሱ ኮይኑ ንኣማሌቅ ወሲኽካ ንጸላእቲ እስራኤላውያን በዛ መዓልቲ እዚኣ ኣጥፍኦ። ንጥቅመ ኢያሪኮ ቀጽሪ ኣፍረሶ፣ ምድረ ርስቲ ኣውረሶም። ኣብ ገባኦን ንፀሓይ ኣብ ቆላተ ኤሎም ድማ ንወርሒ ከቅውመን እንተሎ እውን ምስኡ ኮይኑ ረድኦ። እዚ ቅዱስ መልአኽ ንኹሎም ቅዱሳን ጻድቃንን ሰማዕታትን ዝረድኦም ዘጽንዖምን ገድሎም ክሳዕ ዝፍጽሙ ድማ ዝዕገሶምን ስለ ዝኾነ ከምኡውን ምእንቲ ካብ ሰብ ክሳብ እንስሳ ዘሎ ህይወት ኩሉ ፍጥረት ምእንተ ፍርያት ምድሪ ምእንቲ ርደተ ዝናማት ምእንቲ ሰናያን ነፋሳት ብትኽክል እግዚአብሔር ንኽፍጽሞም ናብ እግዚአብሔር ዝልምን ብምዃኑ በብወርሑ ዕለት 12 ንዘለዓለም በዓሉ ብጸሎታት ብምጽዋታትን ብዝማሬታትን ይዝከር። ሕጂ እውን ርህራሄ እዚ መልአኽ ንዱራታኦስን ቴዎፕስታን ኣብ ዝገበሮ ተኣምር ተመልከቱ። ቅዱሳን ዱራታኦስን
ቴዎብስታን ናይ ቅዱስ ሚካኤል ፈተውቲ ስለ ዝኾኑ በዛ ዕለት ይዝከሩ። ክልቲኦም ቅዱሳን ሰብ ሓዳር ምስተቐደሰ ሓዳር ተወሲኖም ሕጉን ትእዛዝን ፈጺሞም ንነዳያን ራህሪሆም ቅዱስ ስጋኦን ክቡር ደሙን ተቐቢሎም ይነብሩ ነበሩ። ናይ ጎይታና ናይ እመቤታችንን ናይ ቅዱስ ሚካኤልን ዝኽሪ ብዘይ ምግዳል ይገብሩ ነበሩ። ድሕሪ ግዜ ግን ድርቂ ኮነሞ ሃብቲ ንብረቶም ተወዲኡ ተሸገሩ። ግን እቲ ዝጨነቆም ምሽጋሮም ዘይኮነስ ናይ ቅዱስ ሚካኤል ዝኽሪ ከቆሙ ምዃኖም እዩ። ኣማራጺ ምሳኣኑ ተቐሚጦም ተመኻኸሩ። ናይ ቅዱስ መልአኽ ዝክር ካብ ዝተርፍ ንልብሶም ንሳውን ናይ ክብሪ ልብሶም ክሸጡ ተሰማምዑ። በዚ መሰረት ቅዱስ ዱራታኦስ ናብ ዕዳጋ ምስ ከደ ፈታዊኡ ቅዱስ ሚካኤል ካብ ሰማይ ወረደሉ። ኣብ መንገዲ ድማ መኮንን ሃገር መሲሉ ረኺቡ ኣዘራረቦ። ንሽግሩ ሓቲቱ ኸዓ መፍትሒኡ ነገሮ። ኣነ ክወሓሰካ እየ ንበዓል ዘድልዩኻ ነገራት ኩሉ ገዚእካ ቀርብ በሎ። ኣነ ናብ ቤትካ መጺኤ ስለ ዝእንገድ ሓደ ዓሳ ኣምጺእካ ጽንሓኒ። ኣነ ከይመጻኹ ግን ኣይትሕረዶ በሎ። ቅዱስ ዱራታኦስ ንዝተባሃሎ ኩሉ ፈጺሙ ናብ ቤቱ ምስ ከደ ድንቂ ነገር ተመልከተ። በዓልቲ ቤቱ ቅድስቲ ቴዎብስታ ኣብ ማእከል እቲ ቤት ኮይና እቲ ቤት ድማ ብበረኸት መልአ። መዓር፣ ጠስሚ፣ እኽሊ ኩሉ በብስፍርኡ መልአ። ሰብኣይን ሰበይትን ደስ ኢልዎም ንነዳያን እናብልዑ ኣጋይሽ እንትቕበሉ ወዓሉ። ድሓር እቲ መኮንን ቅዱስ ሚካኤል ናብ ቤቶም መጺኡ ተኣንገደ። ብትእዛዙ ርእሲ ናይቲ ዓሳ ከብዲ ምስ ተኸፍተ ኣብ ውሽጡ 300 ዲናር ወርቂ ዕንቁ ተረኽበ። እቶም ቅዱሳን እዚ ተመልኪቶም ምስ ሰንበዱ ቅዱስ ሚካኤል ንክንፉ ዘርጊሑ መን ምዃኑ ገለጸሎም። ሰንቢዶም ድማ ብግንባሮም ተደፍኡ። ንሱ ግን በቲ ዝተረኽበ ሃብቲ ዕዳኹም ክፈሉ ድሕሪ ሕጂ ግን ኣብ ምድሪ ኣይትሸገሩን ኣብ ሰማይ ድማ ክፍልኹም ምሳይ እዩ ኢሉ ባሪኽዎም ናብ ሰማይ ዓረገ። ንሳቶም ድማ ብሓሴትን ብታሕጓስን ብግብረ ሰናይን ገይሮም ኣዕረፉ። ንርስቱ ድማ በቕዑ። በረኸቶም ይሕደረና። ናይዚ ቅዱስ መልአኽ ሚካኤል ሊቀ መላእክት ተኣምራቱ ክቁፀር ኣይክእልን እዩ። ኣማላድነቱ ንዘለዓለም ምስ ኩላትና ደቂ ተዋህዶ ይኹን አሜን። በረኸት ናይዞም ቅዱሳን ወለዲ ድማ ይሕደረና። ኣርኪ ድማ ከምዚ ይብል ሰላም እብል ችያከ መልአከ ሩህሩህ ልበለ ኩሉ እንተ ይኮንከ ድርከ ሚካኤል ልቅየ ለለእ በለከ ህብአኒ በጸሎትከ ነካ ወሰርከ እስመ እምንእስየ እፈርሃከከ አሜን። አባ ፊላታዎስ ሊቀ ጳጳሳት ከምኡውን በዛ መዓልቲ እዚኣ መበል 63 ሊቀ ጳጳሳት እስክንድርያ ዝኾነ አባ ፊላታዎስ ኣዕረፈ። እዚ ኣቦ ድማ ብዝተፈጠረ ዘይምርድዳእ ድሕሪ 7 ንሃገርና ጳጳስ ዘይሾሙ ሊቃነ ጳጳሳት እስክንድርያ ጳጳስ ተሾመ እዩ። በረኸቱ ምስ ኩላትና ደቂ ተዋህዶ ይውዓል አሜን። 10 ኢዮተ ዮሐንስ መጥምቅ ከምኡውን በዛ ዕለት እዚኣ ዮሐንስ መጥምቅ ኣብ ደብረ ማህው ዝተገልጸሉ ዕለት ከም ዝኾነ ስንክሳር በኣርኬ ይዝክሮ። ሰላም ለአሰር እዮትከ ውስተ ደብረ ማህው ዮም አምሳለ ቅብአ ዘይትኦም ቃለ አዋዴ ዮሐንስ ዘንብረትከ ገዳም በትንባሌከ ተፈኒዎ እምስ ወአልኡል አርያም ሶካ ኃጢአቴ ያውኢ ሚካኤል ፍህን። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ቅዱሳን ኩሎም ይምሓረና ንዘለዓለም ዓለም አሜን።
بركة قدوس ميكائيل بركة كلهم بزلم معنتي زعلو مسكلاتنا يوعل بزلم معنتي تقبيرهم عمتاوي بعلات زعل دما قدوس ميكائيل ليك ملائكت قدوس إياسو نبي قدوسان دراتا أوسن تيوبستان أتي بعند مريم صادق قدوس يوحنس مطمق قدوس بهران قسيس أبا فيلاتاوس ليك باباسات ورحوي بعلات دما قدوس لاليبلا صادق نጉሰ ኢትዮጵያ ዮሐንስ አፈወርቂ ቅዱስ ቴዎድሮስ ምስራቃዊ ሰማዕት ቅድስቲ ክርስቶስ ሳምራ አቡነ ሳሙኤል ዘዋልድባ ቅዱስ ማቴዎስ ሐዋርያ ቅዱስ ዲሜጥሮስ ሊቅ በረከቶም ይሕደረና አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር አሜን። ዝወደቀ ዝነጠበ ቃል ኮነ ዜማ በአፈ ቅዱሳን ትጉሃን መላእክት ይተአረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።